ኣንታ ንዓናይ ብረትካ ኣልዕሎ ድዩስ ጨርቅኻ ኣልዕሎ እዩ ክኸውን ዘለዎ? ሕጂ ናበይ ከም ትኸይድ ኢኻ ዘይትፈልጥ እምበር ንዓናይ ክትብሎ ትኽእል ኢኻ ንዝኾነ ሰብ። ንምንታይ? ዋ ዋ ዋ። ኣብ ናይ ሎማዓንቲ ዘሎ ጉዳይ ኩሎም እዞም ኣብ ቪድዮ ዘለዉ ሰባት ሒዘልኩም መፅዮ ዘለኹ ሲ እቲ ዘውግዕዎን እቲ ዝዛረብዎን ነገር ካብ ዓቕምኹም ንላዕሊ ክኸውን እዩ። እሞ ናይ ትማሊ ርእይቶ ሃናፂ ርእይቶ ኢኹም ሂብኩምኒ። መጀመርያ እንታይ እዩ ዝብል? ትሕቲ ኣምላኽ መንግስትና ንበረልና ዝብል ብወገን ኤርትራ። ክንቃለስ ኢና ደቀይ ደቂ ሓወይ ኩሎም ሰዲደ እየ፣ በኹሪ ወደይ እውን ሰዲደ እየ፣ ሽልማት እዩ ሒዙ መፂኡ። ሕጂ እውን ሜዳልያ ሂብኩም ትልእኽዎ እንድሕር ኮይንኩም ክሰድድ እየ ትብል ልምዓት ጉጅለ። ብመሰረቱ ኣብዚ ዓዲ እዚ እንታይ ይግበር ከም ዘሎ ኣይፈለጥኩን ኣነ፣ ከመይ ዓይነት ፕሮፓጋንዳታት ይስርሑ ከም ዘለዉ። ብጠቕላላ ግን ኣዝዮም ኣዝዮም ከበድቲ ዝኾኑ፣ ፅምዶ ንሰላም እዩ፣ ምግፋፍ ገለ ንዕርቂ እዩ። ክግፈፍ ተኾይኑ ግዴታ ኸ እዩ ተባሂሉ ዘሎ ሕጂ ማለት እዩ። ግዴታ ኸ እዩ፣ እንታይ ኮይንካ ኢኻ? ፈራሕ ዲኻ? ክትግፈፍ እዩ ዘለካ ወዘተ ኢሉ ዝብል ወግዕታት ኣለዉ። እስከም ናይ ሎማዓንቲ ጉዳይ ክንሪኦም ኢና። ብወገን ሓይሊ ኣየር ኢትዮጵያ ከዓ ብወገን ናይ ኢትዮጵያ ዘለዉ ኣዘዝቲ ሰራዊት ከዓ እንታይ እዮም ዝብሉ ማለት እዩ። ነቶም ባንዳ ሕጂ ባንዳ ትርጉም ጠፊእዋ እዩ ዘሎ ማለት እዩ። ነቶም እቶም ኣብ ውሽጢ ትግራይ ዘለዉ ነቶም ኣብዚ ዘለዉ እንታይ እዮም ዝብልዎም ማለት እዩ? ባንዳ እዮም ዝብልዎም ወይ ከዓ እዮም ዝብሉና ማለት እዩ። ሓዊሰ ኢንክሉድ ክገብር ማለት እዩ። ነቶም እቶም ኣብዚ ዘለዉ ከዓ ነቶም ኣብ መቐለ ዘለዉ ባንዳ እዮም ዝብልዎም። እንታይ እዮም ዝብሉ? ንሶም ከዓ ምስ ባንዳ ኮይኖም ዝሰርሑ እዮም ዝብሉ። ብዛዕባ እዚ ጉዳይ እዚ እውን ዝተዘርበ ኣሎ። ስለዚ ንኩሉ ደሚረ ደማሚረ ሲ ሎማዓንቲ እንታይ እየ ክገብር? ሓድሽ ቪድዮ ሒዘልኩም መፅእ ኣለኹ፣ ክትርእይዎ ኢኹም። ግርም ነባራት ዝኾንኩም ሰባት ዝሃብኩምኒ ርእይቶ ኣሎ። እቲ ርእይቶ እስከ ከንብቦ እየ ማለት እዩ። ፍሬ ህይወት ሰሎሞን ብራቮ፣ ላይክ ላይክ ገይራትለይ ኣላ ፍሬ ህይወት ማለት እዩ። ፍሬ ህይወት ሸኮር የቐንየለይ። ፅቡቕ ኮሜንት ናይ ቀዳማይ። ኣመተስ ጂሚ፣ ኣመተስ ጂሚ፣ ኣመተስ ጂሚ እንታይ ማለት ኮን ይኸውን? ጂሚ ጂሚ እዩ። ኣመተ ተኾይኑ ኣመተስ ሕጂ ኣይተረድእኒ ወይ ለተናባ። ብዝኾነ ግን እንታይ እያ ሕጂ ናበይ መፅያ ዘላ? ሓንቲ ፊደል እያ፣ ላይክ ድያ ገለ እያ? ላይክ እየ ሒዘ ኣነ ማለት እዩ። ላይክ እየ ሒዘ እያ። ኣገናዕ ኢለ ሃይለ ሚካኤል ባልጋ ላይክ ላይክ ገይርዎ ኣሎ ነዚ ቪድዮ ማለት እዩ። ብጣዕሚ ይቐንየለይ። ብርሃነ ገብረ መድህን ሰላም ሰላም ሓው ሽደን፣ ከመይ ትኸውን? ኣነ ናትካ ተኸታታሊ እየ። ኣብ እትዛረቦ ሓቅን ኣብ እትሰርሖ ብጣዕሚ ይንእደካ። ኮይኑ ግን ናይ ሻዕብያን ናይ ህወሓትን መራሕቲ ናይ ሓንቲ ክልተ ገጽ ፍልልዮም። ምኽንያቱ ሻዕብያ ኩሉ እናርኤ ትቐትል ትኣስር፣ ህወሓት ብሰላሕታ ዲሞክራሲ ከም ዘሎ ጌራ ትቐትልን ትኣስርን እምበር ፍልልይ የብሎምን። እሞ ቀጽሎ ኣጆኻ፣ ብጣዕሚ ንፉዕ ሓቀኛ። ላይክ ላይክ ገይሩለይ ኣሎ ማለት እዩ። ከምዚ ዝኣመሰለ ናእዳ ሓቀኛ ጎብዝ በርትዕ ቀጽል ዝብል ከዓ ማለት እዩ ርእይቶታት መፂኦም ኣለዉ። ብጣዕሚ የቐንየለይ፣ ክብረት ይሃበለይ ክብለኩም እየ ዝደሊ። ኤኒወይስ ወልሽ ኣረጋይ፣ ወልሽ ኣረጋይ ሽደን ሓወይ ጽቡቕ ፈሊጥካዮ ነዞም ሓሳዳት፣ ፈሊጥካዮም ኣለኻ ነዞም ሓሳዳት ዝብል ላይክ ላይክ ኣጊርለይ ኣሎ ማለት ተፋሊጥና ኢና እዎ ዘለና ንመስል ክሳብ ሕጂ። ጀማል ኢብራሂም እዙይ ንሓደ ሓደ ደቂ ዓዱ ኣሕሊፉ ንምሃብ እዩ ደልዩ ናይ ሕጊ ከለላ ይገበረለይ ዝብል ዘሎ። እመነኒ እንተ ዝኾነ ይኹን ግዳይ ዝኾነ ትግራዋይ ኣብ ታርጌት ኣእቲካ ኣሎ። ባዕልኻ ንዓርስኻ ኣወንጅልካ ኣለኻ። ናብ ዝኾነ ቦታ የትም ኣይተምልጣን ኢኻ ይብሎ ኣሎ ማለት እዩ። ጀሚል ኢብራሂም፣ ጀማል ኢብራሂም ሓወይ ከዓ ማለት እዩ። ንኩልኹም ብጣዕሚ ይቐንየለይ። እዞም ከምዚ ዝበሉ ሕጂ ዝተደናገሩን ዝተዋጃበሩን ሰባት እውን ርኢናዮም እኮ ኢና ማለት እዩ። ኣነ ክጥቁምሲ ወይ ከዓ ክገፍፍስ ከለላ ይገበረለይ ይብል ነይሩ። ነቶም ዝገፈፉ ዘለዉ ንባዕሎም ከለላ ይገበረሎም እንተይበለስ ንክገፍፍ ኣነ ናይ ሕጊ ከለላ ይወሃበኒ። ከም ግርምቢጥ ዝኾነት ዓለም እውን ኢና ዘለና። ሕጂ እኳ ደሓን እዩ፣ ብዙሓት ነገራት ግን ኣለዉ እዮም። ኤኒወይስ ናብ ናይ ሎማዓንቲ ቪድዮ እስኪ ንስገር እሞ ኣብ ናይ ሎማዓንቲ ቪድዮ ዘለዉ ርእይቶታት ከዓ ሓደ ብሓደ ከምዚ ዝስዕብ ንረኣዮም ማለት እዩ። ግርም ግርም ኢሉ ማለት እዩ። ግርም እታ ቀዳመይቲ ቪድዮ እዚኣ እያ። በዚኣ ኢና ክንጅምር። ላዕል በሎ ወዲ ኣፈወርቂ ጎይታ ተሰምዕ ዘለኻይ ኣታ ጅግና ወይ ተሰምዕ ዘለኻይ ኣታ ተጋዳላይ ተሰምዕ ዘለ በቃ እዚ በሎ እዩ። ኣሸንዳ ይኹን ክረምቲ ይኹን ሓጋይ ይኹን ሳዕስዒት ጣቕዒት ደርፊ ኮለል ኢሉ ባባ ዮናስ ሓቂ ኮለል ዝኾነ ጀነሬሽን ኣሎ። ሕጂ ኣለኻ ዶ ወዲ ኣፎመይ ከምዚ ትገብር ዘለኻ ገለ ዝብል እዩ። ናይዚ ነቶም መናእሰይ እዩ ሕጂ ከምዚ ዓይነት ስምዒት ዘለዎ ማለት እዩ። በሎም ዝብሎም ዘሎ እስኪ። ኮሪዐ ባኻየ። ኮሪዐ ብኣኻ እየ ዝብል ዓዲ ምልኢት ኣዳራሽ ተኻርዩ ማለት እዩ። ቦሎም እዩ ዝብል ክሳብ ሕጂ ቦሎም። 21 ክፍለ ዘበን ካብ 18 ጀሚርና ክሳብ ሎሚ ቦሎም። ቦሎም፣ በቃ ቦሎ እንዳተባሃለ ኣብዚ መሬት እዚ የለና ማለት እዩ። ኧረ በስመ ኣብ ወወልድ ወመንፈስ ቅዱስ። በል፣ ቦሎም እንዳበልካ እዩ። እስኪ፣ ካብ ቦሎም፣ ኣብዚ ሓሳባት እንታይ ኣሎ? ናይ ተምሃሮ፣ ናይ ቴክኖሎጂ እንታይ በፂሕና ኣለና? ብሕክምና፣ ብካልኦት ነገራት ኣበየናይ መዳይ በፂሕና ኣለና? ወዘተ ዝብል ነገር ኣነ ኣይረኣኹን። ቦሎ ጥራሕ ግን ክንደይ ግዜ ሪኤ ኣለኹ ማለት እዩ። ቦሎ ደኣ ቦሎ እዩ። እስኪ በሉ ንቐፅል። ናብዘን ወላዲትና ምርቓ፣ ጥዑይ ምርቓ ኣለወን ኢለ ይግምት። ኣምላኽና፣ ሓለፍትና እውን መላእኽትና። እወ፣ መራሒና ትሕቲ ኣምላኽና ኢለን፣ መንግስትና ትሕቲ ኣምላኽና፣ ሓለፍትና እውን መላእኽትና። እስኪ። ነኽብራ ጥራሕ ንሃገርና፣ ንጠቐመሉ ጸጋ ናይ ሃገርና፣ ተመስገን ንበሎ ንኣምላኽና። እንታይ እሞ ጎዲሉና፣ ሳላ ዝሰንከሉ፣ ሳላ እተሰውኡልና። ማለት ሳላ ንሳቶም ዝሰንከሉሲ ንሕና ዝጎደለና የለን ድዩስ ዋላ ይሰንከሉ ዝጎደለና የለን? እሺ፣ ደሓን። እንታይ ተገይሩዋ ኣይንበላ ንኤሪትራና፣ ተገይሩዋ እባ ተገይሩዋ። ዋ ማማ፣ እንታይ ተገይሩዋ ኣይትበሉዋ፣ ተገይሩዋ እዩ እኮ ድዩስ ኣይንበል ድዩስ ተገይሩዋ እዩ ብዙሕ። እሺ፣ እቲ ምግባር ደኣ ገይሮምላ እንድዮም፣ እንታይ ተገይሩዋ? ተሓዋዊሰኒ፣ እሺ፣ ደሓን። እንታይ ከ ጎዲሉዋ? ሕክምና ድዩ ጎዲሉ? መሬት ኩዒቱ ማይ ዘንትዕ መንግስቲ ኣለና። ዋይ፣ ዋይ፣ ዋይ። ወይለይ፣ ወይለይ። ወይ፣ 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 ወይ። እሞ ንሕና ደኣ እሞ ማለት ሕጂ ኣብዚ ስታይል ብቐዳማይ ሓደ ከምዚ ኣጋጣሚ ኮይኑ ኣብ ዝሓለፈ ከምኡ ይበሃልን ሓደ ዓይኑ ናብዚ ክሮስ ደኣ ይበሃል ኣሎ፣ ሓቂ ናብዚ፣ ናብዚ እንዳረኣየ ሓደ ክዝምር መፂስ፣ እንታይ ኢኻ ንስኻ ሕጂ ትገብር ዘለኻ? ትዝምር ኣለኻ ማለት ድዩ? ክዝምር ከሎ ዝኾነ ከስሕቐካ እዩ ዝብል ማለት ኣጠማምጡ። ሕጂ ንዓና ናብ ሲኦል ኣእቲኻ ዲኻ ንስኻ ንመንግስተ ሰማያት ክትኣቱ መፂኻ ኢልዎ እቲ እንዳዘመረ እዩ ነይሩ መዝሙር። ሕጂ ድማስ ንዓና ንሓጢኣት ክተእትዋ ዲኽን መፂኽንስ? እዚስ ግጥሚ ድዩ እኒሄስ? እንታይ እዩ? ማይ ዘንትዕ መንግስትና። ጀሪካን ሒዙ ህዝቢ ተሰሊፉ ኣሎ። ተው ዘሎ ማይ ምክፍፋል ኣብይዎ፣ ሓድሽ ማይ ከዓ ኣውፅእ ግደፋ፣ ማማ ግደፋ። ኣብይ ኣሕመድ ክጠፍእ ኣለዎ። እሱ ኢሉ ውድአና ኣሎ። ፅምዶ ኣነ ደጊፈዮ እኒኦኹ። ድግፎ ኣለኹ ከዚ ንምንታይ ኣብ ማእኸል ኣእትዩ ክቕርቅረና እዩ ነይሩ። መህረስ የብልናይ። ወላ ይሙቱ ደቅና ይኽዱ። ይኽዱ። ቅድሚ ዘኽትለ ክልቲኦም ደቂ ሓወይ፣ ደቂ ሓፍተይ፣ ወደይ፣ በኽሪ ወደይ ሰዲደ ተቓሊሶም መዳልያኦም ሒዞም እዮም ዝመፁ። ትግራዋይ እወ፣ ኣይተሰውእኹንን ማለት ድዩ መፂኦም? መዳልያ ሒዞም እዮም መፂኦም ናትክን። እወ። የፍልጥ እዩ ወይ መዳልያ ሒዞም እዮም መፂኦም። ደሓን ኣብቲ ቃልሲ ምእንታን ሌላ ጉሌላን ከይፍጠር ሲ ደሓን ንሱ ኢልና ንሕለፎ እምበር፣ ዝተሰውኡ መዳልያ ዘይሓዙ ከዓ፣ ባንዴራ መርድእ ዝተዋህቦም ከ ኣለዉ እዮም። ማማ፣ ኣነስ ብምንታይ እየ ክነግረክን? መዳልያ ዘይተዋህቦም ምንም ነገር ተይሓዙ ዝመፁ ከዓ ኣለዉ እዮም፣ ተሰውኡ። ንዕኦም እውን እንዳሓሰብክን ኣውግዓ። ካልኣይ ክህብ እየ ኢልክን፣ ዋ፣ ክህብ እየ ተልክን ኣነ እኳ ኣይክልክለክን እንድሕሪ ደጊም። ተዘይትገብሮ ይምረፅ ይብለክን። ክህብ እየ ተልክን ደኣ እሞ ፅቡቕ እዩ። እሺ፣ ሰለፍ ኣይኮነ። ከዚ እውን መዳልያኦም ዝሓዙ ደቂ ኣብ በረኻ እኒሆ። ሓንቲ ኣለ መፅያኒ፣ ከዚ ተመሊሳ ትኸይድ። ኣነ እውን ምስ ናይዚአን ጓል ዝኾንክ መከራኺ እዩ ድሕረ ደጊም እንታይ እሞ ክትገብሪ ኺዲ? ዋላ ሜዳልያ ክሒዝኪ ማለት እዩ። ሜዳልያ ክሒዝኪ መፂኺ ነርኪ ኺዲ። ኪዲ ናብኡ። እንታይ ኣለኪ ኮይኑ ሓዳር ከኡ ግበሪ ጓል እንዳ፣ ዋይ፣ እንታይ መዓት ይወልድ። ትሰምዓኒ እኮ ተለኹ ትጉይ እያ ንሳ እውን። ነገሩ፣ ከምዚ እንድሕር ኮይነ ትቃመጡን ኢኹም ኣብዚ ገዛ። ዋላ ሓንቲ ዝበሃል ኣፈላላይ ኣሃቦኻ። እሞ ስቕ ኢልና እንዲና፣ ኣይ ብኸምኡ እንድዩ፣ ብኸንቱ እኮ ኢና ንዛረብ ዘለና፣ ብኸንቱ፣ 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 ብኸምኡ እዩ፣ ቀሲ ካብ ከንቱ እዩ። ኣብቶም ክኸድ እየ፣ መንእሰይ ሃም ገበረኒ ኸዚ። ኣነ ልዚ መንግስቲ እዚ ክጠፍእ ኣለዎ፣ ወላ ሰላም ተበለለ፣ ብሰላም ክንፈትሖ ኢና ይብሎ። ሰላም ክፈትሕ ኣይኮነ እዩ። ለለ ካዘጋጂ ካዳሊ፣ ልቓረየ ዝተረፈ ህዝብና ክውድእ እዩ። ክውድእ ስለ ዝኾነ ኣቐዲምና ንሕና ድማ ብሓደ ሓደ ኮይንና ልኡ ምጥፋእ እኒሄና እየ ዝብል ኣነ። ህዝቢ ትግራይ ምስ ህዝቢ ኤርትራ ብድሕሬና ድሕሪ ሕዚ ሰላም ክህሉ ንደሊ። ብሓደ ገፅ በቲ ክጭፍልቐና ተሃንዲዱ እንዳሃለወ እንደገና ብድሕሬና ካሊእ ኲናት ክህሉ የብሉን። ብውሕድ ብውሕድ ኣፈላላይና ብሰላም ክንፈትሕ ናብ ኲናት ኣይንእቶ ኢልና ክንረዳዳእ ግቡእ እዩ። ሰላም ምፍጣር ማለት እዩ። ሰላም ምፍጣር። ብሓደ ንውፈር። ቀይሕ ባሕሪ ክሕዝ ይደሊ እየ ኣነ፣ ንስኹም እውን ትጥቀምዎ ትጥቀሙ፣ ብሓደ ንውፈር ኢሉና። ኣይ፣ ኣብ ልዕሌና ዝበፅሐ ግፍዕን በደልን ኣሎ ብኹሎም። እዚ ብሕጊ ኢና ንስርዓት ክትሕዝ ንደልዮ። ፍትሒ ክረጋገፅ ኣለዎ። ፍትሒ ክረጋገፅ ኣለዎ። ሕነ ብምፍዳይ ግን ኣይኮናን። ስለዚ ንፋኖ እወ፣ ኣብዚ ዝተዋቅዐ ሓሳብ እዩ። ብመሰረቱ ዝተዋቅዐ ሓሳብ እንተዘይትዛረብ እዩ እውን ክገርም ነይሩ። ፍልይ ዝበለ ዝተዋቅዐ ሓሳብ እያ ትዛረብ። ሕጊ ሕነ ክንፈዲ ኢና፣ ግን ብሕነ ብምፍዳይ ዘይኮነ ብሕጊ እዩ ትብል። ስለዚ ክንዕረቕ ኣለና ትብል። ክንዕረቕ ተኮይንና ምስቲ ሓደ ክንበኣስ ኣለና እውን ትብል። ክትዕረቕ እንድሕር ኮይንኪ ክልቲኦም እዮም ፈፂሞም ኢልኪ፣ ክልቲኦም ትፍፅም እንድሕር ኮይንኪ ምስ ክልቲኦም ተዓሪቕኪ ሰላም ጌርኪ፣ ነዚ ህዝቢ እዚ ኣንብርዮ። በቃ ፅቡቕ እዩ። እቲ ዕርቂ ኣነ ኣይፀላእኹን ብመሰረቱ። ማለት እዚ ምስ ስምዒት እንታይ እዩ ዝበሃል፣ ምስ ናትካ ፕራይድ፣ ምስ ኩርዓትካ፣ ምስ ክብርኻ ገለ ዝኸይድ ኣይኮነን። ንምንታይ? ካብ ናይ ዝኾነ ሰብ ኩርዓት ንላዕሊ ናይ ሓደ ሰብ ህይወት ብጣዕሚ ወሳኒ ዋጋ ስለ ዘለዎ ማለት እዩ። ሓደ ሰብ እንተኾርዐ ንኽብሩ እዩ። እቲ እንተተጋደለ ግን ንኣካሉን ንህይወቱን እዩ። ስለዚ ካብ ናይ ዝኾነ ይኹን ኩርዓት ኣካል ሓደ ሰብ፣ ህይወት ሓደ ሰብ ምትራፍ ወሳኒ እዩ። እዚ ሓቂ እዩ። በቃ ርትዒ እውን እዩ ማለት ክንማጎት ተንብልሲ ህይወት እዩ። ህይወት ተይከፈልካ ዘይመፅእ ናይ መወዳእታን ሓንሳብን ሓዋሩን ንኣኸርን ዝበሃል መፍትሒ ዘይብሉን ነገር እንድሕር ኮይኑ፣ እወ ናብ ቃልሲ ተገዲድካ እውን ትኣቱ ኢኻ። ከምኡ እንድሕር ገጢሙካ እውን ክትቃለስ ንቡር እዩ። ግን መራሪፅካ ከምቲ ካብኡ ናብኡ እንድሕር ደኣ ብዕርቂ ዝፍታሕ ኮይኑ፣ ብዕርቂ ብሰላማዊ ልዝብ ክፍታሕ ዝከኣል እንድሕር ኮይኑ፣ ናብ ጠረጴዛ ናይ ምምፃእ ድሌት ስለ ዘይብልኩምን እምበር፣ እዚ ፀገም እዚ ብኡ ክፍታሕ ይኽእል እዩ እዩ። ስለዚ ኣብኡ ወድእዎ። ምስዚ እውን ፅመዱ፣ ኣድሓን ፅምዶ እንድሕር ደኣ ተባሂሎ፣ እዚ ከዓ ግንኙነት ዶ ትስስር ዋላ ይኹን ኣብዚ እንታይ እቲ ንሕና ብቻ ብዝኾነ ሽም ፈጢርኩም። ሕነ ክንፈዲ ኢልና ምሳኻ ይንስለፍ፣ ንኤርትራ ሕነ ክንፈዲ ኢልና ምሳኻ ይንስለፍ፣ ብኻሊእ መንገዲ ኢና ንፈትሖ ኢልና ኣቢናዮ ኢና። ኣቢናዮ ኢና ማለት እዩ። ስለዚ ኣቢናዮ ኢና ማለት ክንፈትሖ ንኽእል ሲ ብኻሊእ መንገዲ ኢና ንፈትሖ፣ ነቲ ናይ ገብር ነቲ ንገብር ኢልናስ ኣቢናዮ ኢና። ሶ ኣይንስለፍን ኢልና ኢና ኣቢናዮ ዝብል እዩ። ድሓን ካሊእ መንገዲ እንድሕር ኣልኡ ብካሊእ መንገዲ ፍትሕዎ ኢኹም። ናብኡ ክንሰግር ኢና። እሲ ነዚ ስርዓት እዚ ንሓንሳብን ንሓዋሩን ንምእላይ ናይ ቀረባ መሓዙት ኣለውና ይብል። መራሒ ተረፍ መረፍ ህወሓት እዩ ዝብል ማለት እዩ። ናይዞም ጉጅለ ፅንተት ገለ ኢሉ እዩ ዝገልፆም፣ ንሳቶም ደብረ ፅንተት ኢሉ እዩ ገልፅዎ ዘሎ ታሕቲ። ከም ዘሎ ብፕሮፓጋንዳ ሸሚሙ ናብ ሽግር ይኸእትወካ ንህዝቢ ዝብል ርእይቶ እዩ ዘለዎ ማለት እዩ ጌታቸው ረዳ እዩ ፅሒፍዎ ዘሎ። ስለዚ ፅምዶ ማለት ኤርትራ ንሓደጋታት ካብ ደንጎላ ርሒቓ ትባረረሉ፣ ኣልቡርሃን ድማ ብደም ተጋሩ ሰባር ወንበሩ ዘፃንሓሉ፣ ትግራይ ብሓዊ እናተናኸሰሉ መውስቦ ከይስታት እትናኸሰሉ መውስቦ ከይስታት እዩ። ኣብ ዓዲ ይኹን ኣብ ግዳም ተኾይጡ ኣብይ ወዲቑስ ተረኛ ኣመሓዳሪ ክኸውን ዘንባሕቑ በለፀኛ ዝዕንድረሉ መቑሕ እዩ ፅምዶ ማለት ዝብል እዩ። ስለዚ እዚ ዓይነት እዚ ድማ ዋጋ የብሉን። ውግእ ጅምር እንተልካ ናይ ነብሲ ወከፍ ብረት ኣርባዕተ ሎድ ፅዕነት ጥይት ሃበኒ ይብሉ። ምኽሪ እንዳ ወዲ ባቤ ሰሚዑ፣ እንወዲ ባቤ ሰሚዑ። እንታይ እዩ ዝብል? እንታይ ዓይነት ዘረባታት እዩ እኒአ? ባይዘወይ ነዊሕ ርሕቐት እዩ ዘሎ። ከምዚ ግን ኢሉ ሓሳቡ ገሊፁ ኣሎ ማለት እዩ። ናብ ኣሜሪካ ከይዱ ኣሎ ንሕክምና እዩ ዝበሃል። ንሕክምና ኣይኮነን፣ ንምምኻር እዩ ዝብሉ ኣለዉ፣ ንሕክምና እዩ ዝብሉ ኣለዉ። ዌል፣ ንሱ ኣብ ግዜኡ ከዓ ክንዛረብ ኢና ማለት እዩ። ጸሓፊ። ማን ነው ጥቃት ለመሰንዘር መጀመሪያ ያሰበው? የፕሪቶሪያን አግሪመንት ተከትሎ የትግራይ ኃይሎች የተጠየቁት የመጀመሪያው ጥያቄ ምንድን ነው? የአማራ ፋኖንና የኤርትራ መንግስት በጋራ ሆነን እንውጋ የሚል ጥያቄ ነው እኮ የቀረበላቸው። የፖለቲካ ጥያቄና የህልውና አደጋ አለብን የሚል ጭንብል ለብሰው የጠላትን ብሔራዊ ጥቅም የሚያስጠብቅ፣ ኢትዮጵያን የሚያዳክም፣ ከተዳከመች ኢትዮጵያ የስልጣንና የሀብት ፍርፋሪ የሚጠብቅ ባንዳ በዝተዋል። ሓራ ሕጂ ሓደ ናብ ስልጣን ንኽመፁ ምስ ተዳኸመት ኢትዮጵያ ናታ ጥቕሚ ንኽረኽቡ እዩ። ካልኣይ ከዓ ባንዳ ኮይኑ፣ እታ ባንዳ ትብል ቃል ግን ኣነ ትመስለኒ ናይ ጣልያን ቃል እያ ነይራ። ሎሚ ግን ኮይንዋ ማለት እዩ። ስርሞ በቆላ ንኩሉ ዘዝተቃወመ ዘብኡ ትልጠፍ ታርጋ እያ ኮይና ዘላ ማለት እዩ። ንዓይ ብወገነይ እታ ቃል ትርጉማ እውን ስለ ዘይፈልጣ ማለት እዩ። እቶም ዝፈልጥዋ፣ እቶም ዝበንደዱ እዮም ዝፈልጥዋ ብሓፂሩ። ምክንያቱ እታ ቃል እውን ውሕስቲ እያ። ተዋሒሶም ካብ ካሊእ ዘምፅዋ፣ ለሚኖም ተለቂሖም ዘምፅዋ ቃል እያ። ዝኾነ ይኹን ቃል ነዚኣ ዝጥቀመላሲ ናይ ትግርኛ እውን ኣይኮነትን ብመሰረቱ። ከዳዕ ገለ እኳ ተዝኸውን ይሓይሽ፣ ኣየናይ ክድዓት ገለ ከም ዘምፅአ ምእንታን ክፍለጥ ማለት እዩ። ሲላ እታ ቃል እውን ናብ ዘይታርጋ እንዳተለጠፈት ሹማ ሹም ንምውፃእ ካብ ብጣዕሚ ሎሚ ቀሊል እዩ ኮይኑ ዘሎ። ጁንታ ዝብል ሹም ወፂኡልና ነይሩ ንዓና ማለት እዩ። ጃዌሳ ዝብል ሹም ወፂኡ ነይሩ። ሕጂ ከዓ ባንዳ ዝብል ሹም መበል ሳልሳይ ኣሎ። ፅንሕ ኢሉ ከዓ ጅንጅንጃ ዝብል ዝኾነ ክወፅእ ይኽእል እዩ ማለት እዩ። ኣይንፈልጦም እቶም ቃላት እዚኣቶም ኩሎም ተደሚሮም ከንቱ እዮም፣ ረብሓ የብሎምን። ስምዓኒ ፊልድ ማርሻል፣ ንስኻ ከይድካ ሕጂ ትብሎ ዘለኻ ፅቡቕ እንድዩ፣ ስኢሉ እቲ ኣብ ኣኼባ ገለ ትዛረቦ ንግርማ ሞገስ ንገለ ፅቡቕ እንድዩ። ውግእ ፅቡቕ ኣይኮነን። ውግእ ግርማ ኣይኮነን። ከይድካ ሕጂ ንስኻ እንታይ ትገብር? ክትዕረቕ ተትፍትን፣ እቲ ቅድሚ ሕጂ ትገብሮ ነበርካ ዝርርብ ምስቶም ኣብኡ ዘለዉ ይኹን ምስቶም ካልኦት ተትውድእዎ እንተትፈትሕዎ ብሰላማዊ መንገዲ እዩ ፅቡቕ። ተዘይፈቲሕኩሞ ንደቂ ሰባት ናብ ሽግር እዩ ሒዝዎም ዝኣቱ ዝብል ርድኢት እዩ ዘለኒ ማለት እዩ። ንሞት፣ ንህልቂት፣ ንድኽነት፣ ንጥፍኣት እዩ ውግእ። ኩላ ተዓጢቓ ዘላ ዘይትመውት ኣይኮነትን ክተሰልፍ እምበር። መከላከያ ሸፋቱ ሒዘ ብቆቦ ክኣቱ እየ ዝብል ውሳነ ወሲኑ ይደፍእ ኣሎ፣ ይተኣኻኸብ ኣሎ። ካብ ቆቦ ጥራሕ ተይኮነ ካብ ላሊበላ፣ ካብ ላስታ ላሊበላ ሒዙ እስካዕ ናይ ዓፋር ከባቢ እዩ፣ ግን ማእኸሉ ቆቦ ዝገበረ ከም ዝኸውን እዩ ዝሕበር ዘሎ። ሸፋቱን ናይ ኣምሓራ ሓይልታትን ሒዘ ክኣቱ እየ እዩ። ምውልዋል እየ ገለመለ ዝበሃል ነገር የለን። ወይ ፀረ ህዝቢ ትግራይ ምዃን ወይ ምስ ህዝቢ ትግራይ ምውጋን። ስለዚ ረእይዎ፣ ዋላ ኒውትራል ሓሳብ ክህልወካ ኣይኽእልን። ወይ ምስ ህዝቢ ትግራይ ትስለፍ ኣለካ፣ ምስ ህዝቢ ትግራይ ምውጋን እዩ ዝብል፣ ወይ ድማ እቲ ሓደ መማረፂ እንታይ እዩ? ፀረ ክትኮን ኣለካ እዩ። ሰብኣይ ኣብ ኤን ኣብ ዜድን ጫፋ ተቐሚጥዎም ክልተ ፖል እየ ዝደሊ። እቲ ሓደ ወይ ፈፂምካ ተፃረር፣ ተባኣሶ፣ ተባኢስካ ውፃእ፣ እቲ ሓደ ከዓ ተሰለፍ እዩ። እቲ ሓደ ወገን ሕጂ እንታይ እዩ? እቶም ክልቲኦም ጫፍ እውን ትኽክል ኣይኮኑን። እቲ ሓደ ወይ ምስ ህዝቢ ትግራይ ምውጋን፣ ክትውግን ከለኻ እንታይ እዩ? ብኒውትራል መልክዕ ዲኻ ትውግን? ብሰላማዊ መልክዕ ዲኻ ትውግን? በየናይ ሓሳብ ከም ዝወገንካ ይፍለጥን። ምውጋን ዝብል ስቕ ኢሉ እቲ ሓደ ወይ ክትስለፍ ኣለካ፣ ትትቃለስ ማለት እዩ፣ ክትዋጋእ ገለ ሳምቲንግ፣ ወይ ድማ ፀረ ህዝቢ ትግራይ ክትኮን ኣለካ። እንታይ እዩ ምርጫኹም? እንታይ እዩ ምርጫኹም? መንጎኛ ዝበሃል ኣሰላልፋ የለን። ሕጂ ቅድሚ ሕዚ ዘበላሸናዮ ነገር ተሃልዩ እውን ተናሲሕና ጣዕሳ ሒዝና ናብ ቦታና ንእቶ ግድን እዩ። እንድሕር ዘይኣቲና ከዓ ተሓታትነት እዩ ዝመፅእ። ሕተቶ ኣበይ ትረኽቦ ኢኻ እሞ ትሓቶ? ሕጂ ንኣብነት ነቲ ዝሞተ እውን ክትሓቶ ዲኻ ፀኒሕካ? ነቲ ተሰውአ እውን ክትሓቶ ዲኻ? ምንታይ ክትረኽቦ? ኣታ ናይ እዚኣቶም እኮ ንወይኖም እኮ እዮም። ተሓታትነት እዩ ክመፅእ ይብል። ንዓኻ ንስኻ እውን ተሓታታይ ምዃንካ እኮ እዩ። ሕጂ ንኣብነት ፍርቂ ሰባት ሲ ኣብዚ ሓሳብ እዚ ዘይኣመኑ እንታይ እዮም ክኾኑ ማለት እዩ? በቲ ናትካ መምርሒ ፀረ ትግራይ ክኾኑ። ፀላኢኻ ምብዛሕ ማለት ባይዘወይ ከምዚ እዩ። ማፕ እዚ ሕጂ እንታይ እዩ? መሽን እዩ። ናይ ምንታይ መሽን እዩ? ሄት ማልቲፕሊኬተር። ኣብ ክልተ ማለት ባእሲ ዘናውሕ ማለት እዩ። ከመይ ዝኣመሰለ ሰብ እዩ ወደይ? ረጊፅካ ዝበሃል ነገር ክሰርሕ ኣይኽእልን። እሺ በቃ ኣዋጋእዮም ኢኻ ከምኣ ጌርካ። ሓደ እግርኻ ኣብ ትግራይ፣ ሓደ እግርኻ ሽዋ ኮይንካ ዝበሃል ነገር ኣይሰርሕን። ትተኣር ነታ እግሪ። ቀልጢፍና ክንመዓራረ ኣለና። አዲስ አበባ እየተደወለ ነው የሚነገረኝ 10 ጊዜ፣ ግን መልእክቱን በዚህ ላስተላልፍ። ፖሊሱ፣ ፌዴራሉ፣ ደህንነቱ ተቀናጅተው ዘረፋ ላይ ገብተዋል። አማራውን ያስሩታል፣ ፋኖ ነህ ገንዘብ አምጣ። ኤርትራውያን በገፍ እየታሰሩ ገንዘብ አምጣ። የትግራይ ልጆች ከትግራይ ለምን እንደምትሸሹ አላቅም፣ አዲስ አበባም ለምን እንደምትመጡ አላቅም። እነሱንም እያፈሱ ገንዘብ አምጡ እያሏቸው እየተሰቃዩ ነው። ትግራዋይ ድጸልእ ሕጂ ቁልቁል ኣፉ ይደፋእ ካብዛ ገዛ ይውረድ። ኣንሕና ኣብዛ ዓለም ክንነብር ክንህሉ እንተኾይና ንህዝቢ ትግራይ ድጸልእ ሰብ ናትና ኣይኮነን፣ ኣይተሓፍረ። ገለ ኣለዎ ማለት እዩ፣ ወይ ገለ ባርያ ገለ ክኾን ኣለዎ። ስለዚ ህዝቢ ትግራይ ንዓና በቃ እንታይ እሞ ክብለኩም እየ፣ ደምና እዩ፣ ንዓይ ከማይ ደመይ እዩ። ስለዚ ህዝቢ ትግራይ ክጽረፍን ክድፈርን ፍቓደኛታት ኣይኮናን። ህዝቢ ትግራይ ክቡር ህዝቢ እዩ፣ ክኸብር ኣለዎ። ህዝቢ ኤርትራ ከዓ ክኸብር ኣለዎ። እዚ ኣብ መንጎ ህዝቢ ኤርትራ ኮንካ ንህዝቢ ትግራይ ከተባእሰና ትደሊ ቦታ የለን፣ ከይትጽበ ቦታ የለን። ንሕና ምስ ህዝቢ ትግራይ ድሕሪ ሕጂ ንዘለኣለም ዝኸይድ ፍቕሪ እምበር ኣብ መንጎ ክልተ ህዝቢ ዝንጸግ ዕምባባ እምበር ዝፈስስ ደም የብልናን። ኣርባዕተ ነጥቢ። ያ ትግራዋይ ትብል ቋንቋ ትግራዋይ ማለት ምእንቲ ዓደቦኡ ዝዋጋእ ህዝቢ እዩ። ሓጻር። እቲ ዝዓበየ ገለ መስኪ ብድኣና ዝሓለፈ 100 ዓመት እዚ ሓደ ሓያል ሕብረተሰብ ኣብ ክልተ ዓዲ ዝነብር ሕድሕዱ ክዋጋእ ስለ ዝጸንሐ እዩ። ሎሚ ኸ ነዚ ኩሉ ሽግር ዝኣሊ ዝኾነ ዕድል ኣብ ዝርከበሉ እዋን ከም ጽቡቕ እምበር ከም ጌጋ ኣይንወስዶን ኢና። እቲ እንኮ ድሕሪ 100 ዓመት ነዚ ሰንሰለት ጽልኢ ዝበተኸተሊ ብርጌድ ንሓመዱ ሰሜናዊ ማዕበል እዩ። ብርጌድ ንሓመዱ ደም ትግራዋይ ደመይ፣ ጥፍኣት ትግራይ ጥፍኣተይ ኢሉ ብመትከል ጠጠው ዝበለ፣ ኣብ መሪር እዋን ድማ ትብዓቱ ዘርኣየ እዩ። ሎሚ ትግራይ ይኹን ኤርትራ ናብ ንቡር ኣብ ዝምለሰሉ እዋን ብርጌድ ንሓመዱ ከዓ ናብ ንቡር ክምለስ ይግባእ። ብጣዕሚ ጽቡቕ ሓሳብ እዩ። ሓቂ እንዲ ደኣ ሱቕ ክብል ኪሮስ፣ ከምዚ ዝበልካ ጥልመት እሞ ኸዓ ኣብቲ ብቕንዕና ዝቃለስ ኪሮስ ዝብል ኣሎ። እንታይ እንታይ እዩ ተባሂሉ ትኽሲ ነይሩ ናይ ኪሮስ እሲ? ኪሮስ ኣስፍሃ ዝተኸሰሰሉ ክሲ ክትፈልጡ ትደልዩ ሰባት እንታይ እንታይ እዩ ተባሂሉ ዝብል እስኪ ስምዕዎ ኢኹም ኣብዚ ጉዳይ። ሰው ጠንካራ የምትሉት ሰው ወደ ጠላት የሚሄድ ምልክት አይተንበታል። ፈርተነዋል፣ ጠርጥረነዋልም ካላችሁ ራሱ ንገሩ። ኦኬ፣ ስለምንታይ ኪሮስ ካብ ኣዲስ ኣበባ ክጥረዝ ተደልዩ ማለት እዩ? ሓደ ካብቲ ክሲ ማለት እዩ፣ ብዘይ ኣፍልጦ ግንባር ብርጌድ ንሓመዱ ምስ ኣብ ወፃኢ ዘለዉ ሓይልታት ይራኸብ ኣሎ፣ ቃልስና ክብትን ትብል እያ ካብተን ክስታት ማለት እዩ። ክልተ፣ ዘሎ ከይድታት ክሕብረና ሓቲትናዮ፣ ስልኪ እውን ደዊልናሉ፣ ግን ፈቓደኛ ኣይኮነን ክምልሰልና፣ ኣብ ኣኼባ እውን ኣይርከብን። እዚ ናብቲ ናይ ክፍሊ ናይ ፀጥታ ናይ ኢትዮጵያ ዘቕርብዎ ክሲ የዛረቡ። ሰለስተ፣ ኣብ ኣዲስ ኣበባ ምስ ሻዕብያ ርክብ ኣለዎም ዝበሃሉ ሰባት ከም ዝራኸብን ምስኦም ከም ዘማሲ በፂሕናዮ ዝብል። ኣርባዕተ፣ ካብ ሕጊ ወፃኢ ንኣባላት ግንባር ብርጌድ ንሓመዱ ዘይኮኑ ሰባት መንቀሳቐሲ ወረቐት ከም ዝሸይጥ ዝብል። እንዳ ሃንደሳ። እሺ፣ ማለት እቲ ክስስ ከምዚ እዩ ዝብል እዩ ዝብል እምበር እሞ ከምኡ እዩ እቲ ክሲ እዩ ዝብል እኮ ሰልጠነስ፣ ኣብ ልዕሊ ኪሮስ መልሲ ዘይሃበሉ ምኽንያት ከምዚ ገይሩ ስለ ዘጸለሞ ሰልጠነ እዩ ዝብል ድዩ እኒሄ እቲ ሓቀይ እቲ ዘረባ? ግን እቲ ክስስ ከምኡ እዩ ዝብል እዩ። እቲ ኣምሓርኛ እውን ከምኡ እዩ ዝዛረብ ዘሎ። ባይዘወይ እቲ ሓንቲ ቃል ዝሰማዕኳ ንስ እያ ትብል። ግንኙነት ኣሎ ካላችሁ እያ ትብል። ርክብ ኣለዎ ተኢልኩም እያ ትብል። እስከ ንቐጽል። ኣለዉ ኣብዛ ሚድያ ንሃንደሳ ማለት ኣብ ግብሪ ፈንጂታት ገለመለ ክስታይ ዝገብሩ እዮም። ኣብ ሚድያ ከዓ ናይ ሓሶት ጎማታት ዘንፍሱ ማለት ካሚካዘ ዝበሃሉ ኣለዉ። ሸያባት ይኹኑ፣ ሰብ ነፀላ ይኹኑ፣ ሰብ ምርኩስ ይኹኑ፣ መንእሰያት ይኹኑ ዝሓሰብዎን ሓሶት ዕድመ ከይረኸባ ዘንትግወን ኣለዎ። ኣብ ቲክቶክ ዘለዉ ሃንደሳ ኣሕዋትናን ኣሓትናን ካሚካዘ ኣንስትዮ ኣለዋ። ሽመን ጠቒስና ንመን ገሊፅና ንመን ክንገድፍ? ደቂ ተባዕትዮ ኣለዉ። ነዚ ግንባር በየነ ኣብ ኢትዮጵያ ኣሎ፣ ኪሮስ ወይ ዳዊት ኣብ ኢትዮጵያ ኣሎ እዩ ዝበሃል። ንሳቶም ኣብ ግንባር ናትካ ፍቕራዊ ህይወት የእቲኻስ፣ ካባይ እንድሕር ተተፈሊኺ ናብ ገለ ተረኣተልኪ እዚ ቪድዮ ዝለኒ ሸር ክብለኪ ከምዚ እንዳበልኩም ተሰቂዎን ዋንታ ኣሕዋትና እኮ ኣለን ኢኹም ተገርሙ። በቃ ኣነ እንቋዕ ምሳኹም ክሳብ መወዳእታ ኣይከድና፣ እንቋዕ ኣይተቃለስና፣ ተገሪምና፣ ወላ እንታይ ክንዛረብ ጠፊእና። ኣበያ ዘለኹ ኣነ ኣብታ እታ ዝገደፍኩምኒ። ኣነ ከምኡ ጥራይ ዘለኒ ካብ መትከለይ ገለ ስህተት የለን። ኣብታ መትከል ኣብቲ ሓቂ ስጋብቲ ዝወግሕ ማለት እዩ። ብመትከል ዝኾነ ንዝወለዶ ዝፍላይ ሓንቲ ነገር ጥራይ ካባይ ክወርድ ዝኽእል ኣነ መትከለይ ነቓፂ ከምዞም ጥኒን ዝብሉ ገለ ይኮን። ዕላማይ ንፁር እዩ። ፀላተይ ብጉቡእ ዝፈልጥ ሰው ምቅላስ ናይ ሓድሽ ነገር ኣይኮነን። ኣብ መስመረይ ኣብ መትከለይ ስጋብ መወዳእታ ክወደ እየ። ሕራይ ኣብዚ ቃልሲ ምህላወይ ንባዕለይ ንመፃኢ ንመፃኢ ደቀይ ንማንም ዝብል ኣለኹ ኣብዚ ንባዕለይ ኤርትራ ናተይ እያ። ዝግባኣኒ እቲ ዓዲ ክብረተይ ዝምለሰሉ ህዝበይ ዝኸብረሉ ሲም ዝቀር ንሕና ኩሉ ግዜ ብቕልፅምና እዩ ዝሓልፈልና። እሺ። ልዕቲ ለመና ከመይ ገይሮም ሎሚ ከም ዝለመድዎ እምበር ኩሉ ግዜ እንታይ እዚ ኩሉ ካውሕ እንዳፈንፃሓና ዓደማትና ወዲና ፃልፃል ኣቢልና ፀላእትና ስዒርና ኣይመፃናን ኢና ወለካ። ሕጂ ግን ዋ እንድዒ፣ ከመይ ኣታ ነጠብጣብ ሰላም እንዳተባህለት ሰብ እናንጠብጠበ ተሪፉ ኣሎ። ካብ ሕጂ ግን እዚ መፂኡ ዘሎ ሰነድ ንቕበሎ ኢና፣ ንድግፎ ኢና። ዘንጊዑ እኳ ሕጅስ ክሳዕ 21 ሓምለ ተባሂሉ ተኣኽያ ወለካ ኣብ ኣኽያ ኣባ ኢና ክንከርም፣ ፀላእ ኣባ ኣይንወቕዖን ኢና፣ ፀላእ ኣባ ስኢሉ ኣባ እዩ ክኸርም፣ ኣኽሪምና ኣባ እዩ ዝብል ስክፍታ እውን እኒሀ። እንታይ እዩ እስካዕ ክንድኡ ከምዚ ናይ ሕጂ ተኣኪብና ኩላህና እንድሕር ከቢብና መንእሰይ ሒዝናዮማ፣ መንእሰይማ ቁልዒ ተቓላሳይ እዩ። ማሰ ማሰ ዳሕዋሓት ረዩ። መንእሰይ ማ ቁንዕ እዩ፣ ደካማ ጎንና እውን ይፈልጥዎ እዮም። ኣንታ ንስማ ምስኪን እዩ፣ ዋላ ሓንቲ ፀገም የብሉን፣ ቁንዕ እዩ ስማ ተቓላሳይ ኢሎምና እኮ መወዳእቶም። እሺ። እሺ፣ ወላ። ጸረ ድሮን ኢሎም ቀለምጠስ፣ ወዲ ቀለምጠስ ሸፋፊኖም ካብ ድሮን እያ ንኸምልጡስ ኣብ 21 ክፍለ ዘመን ተኣምር የርእዩና ኣለዉ። ዓድታት ዓለማት ድሮንና ጸረ ድሮን ይኹን ክንደይ መሳርሒ እናተጠቕማ፣ እዚኦም ከዓ ኣሕዋትና ብቆጽሊ ሸፊኖም ናብ ጦርነት፣ ናብ ዘይምልከቶም ጦርነት ኣእትዮም የበረታትዕዎም ኣለዉ። ሕጅስ ንብሎ ጨኒቕና ማለት እዩ። ብሄርተኝነት ወይ ከዓ እሺ፣ ግርም። እዚ ቆጽሊ ወዲ ቆጽሊ፣ I don't know፣ ምናልባት ሓደ ስልቲ ናይ ስልጠና ናይ ምስልጣን ገለ ገለ ክኸውን ይኽእል እዩ፣ ክኸውን ይኽእል እዩ። ክትጥቀመሉ እንድሕር ደኣ ደሊኻ፣ ኣነ ነዚ ኤክስፖዝ ንክገብር ኣይመጻኹም። ብኣውሩ ግን ሓደ ሓደ ግዜ ቀልዲ ክኸውን የብሉን። ህይወት እዩ እዚ፣ ህይወት ናይ ደቂ ሰባት። ስለዚ ከም ህይወት ከዓ እዩ ምንቅስቃስ ክግበር ክኽእል ዘለዎ። መጀመርያ ቅድምን ቀዳድምን ንሰላም ንሃብ። ባይ ዘ ወይ ብዙሕ ርእይቶታት መፂኦም ኣለዉ ትማሊ፣ ንሰላም ትጉስጉስ ኣለኻ ፅቡቕ እዩ ዝብሉ፣ ንውሕ ንውሕ ዝበሉ ርእይቶታት እውን ኣለዉ ማለት እዩ። ካብ ናይ ትማሊ ብጣዕሚ ኣዝዮም ዝገርሙ፣ ግዜ ረኺበ ነዚኣቶም ወይ ከም ሰንበት ወይ ከም ገለ ዝበሉ እቶም መሃርቲ ስለ ዝኾኑ እውን ማለት እቶም ርእይቶታት ተዘንብዎም ኣነ ብጣዕሚ እዩ ደስ ዝብለኒ ማለት እዩ። ንምንታይ፣ ነዋሕቲ ታሪኻት ነጊሮምና ኣለዉ። ፍልይ ፍልይ ዝበሉ ማለት እዩ። ብጣዕሚ ዝገርም ታሪኻት ሲ ነጊሮምና ኣለዉ። ኣነ ብዙሓት ወለዲ ማለት እዩ ኣቕሪቦምለይ ኣለዉ። ሓደ ንውሕ ዝበለ ኮሜንት ማለት ዝፀሓፈለይ ወላዲ ኣሎ ማለት እዩ። ከንብበልኩም እየ ግን ኣብ ታሪኽ ነይረ ስለ ዝበለ። ክልተ ታሪኻት ካብ ናይ ትማሊ ዳዊት ገብረ እግዚኣብሔር ሓዋን ፈትለወርቅ ገረዝጊሄር እቲ ሓደ ብጣዕሚ ፃዕራም እዩ፣ ብጣዕሚ ዝርህፅ እዩ፣ እንደውም ከም ዝሰርሖ ኣይረኸበን ኢሉ ዝተዛረበኒ ሓደ ርእይቶ ዝሃበኒ ሰብ ኣሎ። እቲ ካልኣይ ርእይቶ ዝሃበኒ ሰብ ከዓ ኣነ ምሳይ ክለርክ ይሰርሕ ነይሩ ኣብ ዱባይ፣ ኣብ ፀሓፊ ኮይኑ ማለት እዩ፣ ናይ ቤት ፅሕፈት ሰራሕተኛ ነይሩ። ከመይ ኢሉ ከም ዝሃፍተመ ኣነ እውን ብጣዕሚ እያ ትገርመኒ ዝብል እውን ኣሎ። ክልተ ርእይቶታት ኣለዋ ባይዞይ። እስኪ ትፈልጥዎ ከምዚ ዓይነት ነገር እንድሕር ደኣ ኣልዩ ኮይኑ ንስኻትኩም ርእይቶ ክትቡኒ፣ ምክንያቱ መን የርድእ ዝቐበረ ስለ ዝኾነ። ብጣዕሚ ኣዝዮም ዝገርሙ ጉዳያት እውን ይሰምዕ ኣለኹ ማለት እዩ። ርእይቶ ሃቡኒ ኢኹም፣ ብርእይቶ ሞር ክንገልጾ ኢና። እስኪ ናብ ፈለግ ሚድያ ንቐጽል። ብሄራውነት ርካሽ እዩ። ካልኦት ሓደሽቲ ንሪኦም ኣለና፣ ጸበብቲ ብሄርተኛታት ማለት እዩ። ብመሰረቱ እዚ ኣንሄልዚ ዝኾነ ናሽናሊዝም ቶክሲክ እዩ፣ መርዚ፣ ቫይረስ እዩ እየ ዝብለካ ዘሎ። ክፍኣት ሰነድ እኮ እዩ ጽሒፉ መለስ ዜናዊ። እቲ ሕገ መንግስቲ እኮ እዩ ንዓና ዝበልዐና ዘሎ። እቲ ግዜ ናይዚ መንእሰይ፣ እቲ ዕድል ዝውስን እቲ ዝሓለፈ ትውልዲ ኣይኸውንን እዩ። So ሓሚምና ኢና ዘለና። ሃገር ትግራይ ማለት ካብ ሓደ ሕማም ናብ ካሊእ ዓብዪ ሕማም ንምስጋር ዝግበር ጻዕሪ እዩ። እሺ፣ ከምኡ እዩ ዝብል እዚ ማለት እዩ። ሓደ ኣብ ትማሊ እንዳተዛረብኩ ነይረ፣ ቾቫኒዝም። ቾቫኒዝም ማለት ሓደ ኤክሰሲቭ ናሽናሊዝም እውን ካባይ ንላዕሊ ወፃእ፣ ካብ ናተይ ብሄር ንላዕሊ ወፃእ፣ ካብ ናተይ ዓዲ ንላዕሊ ወፃእ ዝኾነት ዓዲ የላን ኢልካ ምእማን ማለት እዩ። እቶም ካልኦት ምንዓቕ ምውራድ ማለት እዩ። እቲ ሓደ ከዓ ኩሉ ነገር ብኩናትን ብውግእን እዩ ዝኽፈት ኢልካ ናብኡ እዩ ዝሰግር ከዓ ናብ ዋር ሞንገሪዝም እዮም ዝሰግሩ እዚኦም ክልቲኦም ማለት እዩ። ኣዝዮም ሓደገኛታት ዝኾኑ ብጣዕሚ ኣድለይቲ ዘይኮኑ ኣኽራርነት እዮም ማለት እዩ። ስለዚ እዚ ኣድላይ ኣይኮነን። ከምዚ ዓይነት ነገር ሕማቕ እዩ ማለት እዩ። ኣድላይስ ኣይኮነን። ከምዚ ዓይነት ነገርስ ክህልወና የብሉን። ኣብ ኣእምሮና ንባዕሉ እንተሃለወና እውን ክህልወና ዘለዎ ኣተሓሳስባ ኩሉ ግዜ ንኻልኦት ሰባት ማእኸል ዝገበረ፣ ንዓና እውን ማእኸል ዝገበረ፣ ንሕና ዘይንጓነየሉ፣ ካልኦት ሰባት እውን ዘይጉድእሉ፣ ከምቲ ንሕና ክንጓነ ዘይንደልየሉ ወይ ከዓ ክንጉዳእ ዘይንደልየሉ፣ ካልኦት እውን ክጉድኡ ከም ዘይደልዩ ንፈልጠሉ ገለ እንተዝኸውን ኣዝዩ ጽቡቕ እዩ ዝብል ግምት እዩ ዘለኒ ማለት እዩ። ወል ብዙሕ ሰብ ከምዚ ዓይነት ግምት ክህልዎ ከም ዝኽእል ተስፋ ገብር። ናይ ሎማዓንቲ ቪድዮ ነዚ ይመስል። ክሳብ መወዳእታ መደብ ተኸታቲልኩም ሃናጻይ ርእይቶኹም ገዲፍኩም ስለ ትኸዱ ካብ ብጣዕሚ እየ ዘመስግን። ሎም ቅነ ክኾነልኩም እብለኩም። ቻው፣ ደሕና ቀንዩታ። ጉድ ናይት። ደሕና ሕደሩ ኣሕዋተይ ማለት እዩ።